ክቡራት ኣሕዋተይ፣ ክቡራት ኣሓተይ፣ ተኸታቲሉ ድመጸኩም እዚ ቅንያት እዚ ድሩስ ብዛዕባ ፊቕሂ ክኸውን እዩ። ፊቕሂ እንታይ ማለት እዩ? እሱኸ እንታይ ብልጸት? ዑለማ ክጅምሩ እንከለዉ፣ ኩሎም ፉቀሃእ እቲ ኪታብ ናቶም እንተ ደኣ ግንጽል ኣቢልካ፣ መጀመርያ ኣብ ኪታብ ናይ ፊቕሂ እንታይ ኢኻ ትረክብ? ኪታብ ኣጠሃራ። ወርቂ ወይ ካብ ብሩር እተሰርሐ ኣዋኒ ክህልወና ብጣዕሚ እዚ እንታይ እዩ ማለት እዩ? ሓደ ሰብ እንድሕር ደኣ ሕማም ኣለዎ ኮይኑ፣ እሞ እቲ ሕማም እቲ ጉድኣት ከምጽኣለይ ይኽእል እዩ ነብሰይ ተተሓጺበ ወይ ውድእ ተገይረ እንድሕር ደኣ ድብል ኮይኑ፣ ኣይግደድን እዩ ነብሱ ክሕጸብ። እንታይ ደኣ? ካብቲ ፍጥረት ናታ ኣላህ ጀለ ወዓላ ወርሓዊ ጽግያት ገይሩላ። እዚ ጽግያት እዚ ደም ድወጻ፣ ንዕኡ ድማ ደንብታት ገይሩሉ ረቡና ስብሓነሁ። ዝሓለፈ ድሩስ ዝወሰድናዮ ብምሉኡ ብዛዕባ ኪታብ ኣጠሃራ ነይሩ። ሎማዓንቲ ካብ ኪታብ ኣጠሃራ ወዲእና ናብ ኪታብ ኣሰላ ክንኣቱ ኢና። بسم الله الرحمن الرحيم. الحمد لله رب العالمين، والصلاة والسلام على رسوله الأمين وعلى آله وصحبه وسلم تسليما كثيرا. ክቡራት ኣሕዋተይ፣ ክቡራት ኣሓተይ፣ ሒዝናዮ ዘለና ድሩስ ብዛዕባ ፊቕሂ፣ ብዛዕባ እቲ ተግባራዊ ዒባዳታት ብዛዕባኡ ፍልጠት ንወስድ ኣለና። ونحمد الله سبحانه وتعالى أن وفقنا لذلك. ኣሕዋተይ፣ ዝሓለፈ ደርሲ ወሲድና ብዛዕባ መክሩሃት ናይ ሰላት፣ ከምኡ እውን ሙስተሓባት ናይ ሰላት፣ እንታይ እቲ ዝጽላእ ኣብ ሰላት፣ እንታይ እቲ ዝፍተው ኣብ ሰላት፣ ኩሉ እዚታት ወሲድና ነይርና። ቅድሚኡ እውን ብዛዕባ ዋጅባት፣ ብዛዕባ ሱነን፣ ብዛዕባ ኣርካን ኩሉ ወሲድና ነይርና። ኣብቲ ናይ ዋጅባት ክንወስድ እንከለና እንታይ ኢለ ነይረ? ኢለ ነይረ፣ እንድሕር ደኣ ኣብቲ ስጁድ እሳሁ ምስ በጻሕና፣ ፍልልይ ናይ ኣርካንን ፍልልይ ናይ ዋጅባትን ሽዕኡ ክርድኣና ኢለ ነይረ። ኢዘን ሎማዓንቲ ቢሓውሊላሂ ስብሓነሁ ወተዓላ እንታይ ክንወስድ ኢና? ሎማዓንቲ ብዛዕባ ናይ ስጁድ ሳሁ ክንወስድ ኢና። ስጁድ ሳሁ መጀመርያ እንታይ እዩ ክንፈልጦ? እዚ ክልተ ስጁድ ንገብሮ፣ እዘን ክልተ ስጁድ እዚኣተን እንታይ እየን? መጸገኒ ናይ ጌጋ ናይ ሰላት እየን ማለት እየን እዚኣተን። ሓደ ሰብ እንተ ደኣ ኣብ ሰላት ተጋግዩ፣ ነቲ ሰላት ናቱ ብምንታይ ገይሩ ይጽግኖ? በዘን ክልተ ስጁድ እዚኣተን ዝትግብረን፣ ወይ ቀቅድሚ ሰላመት ምባሉ፣ ወይ ድማ ድሕሪ ሰላመት ምባሉ ሰላት ዝትግብረን፣ እዚኣተን እንታይ ተባሂለን ይጽውዓ? ስጁድ ሳሁ፣ ያዕኒ ስጁድ ናይ መጸገኒ ናይ ሰላት ተባሂለን ይጽውዓ እዚኣተን ማለት እዩ። ጠይብ፣ እዚ ስጁድ ሳሁ እዚ ኣብ ምንታይ ኣብ ምንታይ ሓላት ይኸውን? መዓስ ኢና ንሕና ስጁድ ሳሁ ንገብር? ኣወለን ኣብ ሰላት እቲ ጌጋታት ደጋጥመና ኣሕዋተይ ክንደይ ዓይነት ኣለና? ቀዳማይ እንታይ ኣለና? ቀዳማይ ኣለና እንታይ ዝበሃል? ኣዝያዳ፣ እንተ ደኣ ወሲኽና ኣብ ሰላት። ካልኣይቲ እንታይ ኣላትና? ኣነቕስ፣ ንሱ ድማኒ እንተ ደኣ ኣብ ሰላት ኣጉዲልና። ሳልሰይቲ ድማኒ እንታይ ኣላትና? ኣሸክ። እታ ሳልሰይቲ ድማኒ እንተ ደኣ ተጠራጢርና ኣብ ሰላት ናትና። እዚ ሕጂ ኣሕዋተይ እቲ ዝወሰድናዮ ኣርካን ሰላት፣ ዋጅባት ሰላት፣ ሱነን ኣሰላት ዝወሰድናዮ ኩሉ እዚ ኣብ ምንታይ ክንሰኽዖ ኢና ሕጂ? ኣብዚ ስጁድ ሳህው ክንፈልጦ ኢና፣ ኣብዚ ክንሰኽዖ ኢና። ኣየናይ እንተኾይኑ እዩ ብኸመይ ጌርካ ትጽግኖ፣ ኣየናይ እንተኾይኑ እዩ ኸ ብምንታይ ጌርካ ክትጽግኖ ክንፈልጥ ኢና ቢሓውሊላሂ ስብሓንሁ ወተዓላ። ጠይብ፣ ቀዳመይቲ እንታይ ክንብል? ኣዝያዳ ክንብል ኢና። እንተ ደኣ ኣብ ሰላት ወሲኽካ፣ ኣብ ሰላት ትውስኸሉ ድማኒ እንታይ እዩ ኣሕዋተይ? እቲ ወሰኻ ሩኩን እንድሕር ደኣ ኮይኑ ማለት እዩ። ሩኩን እንድሕር ደኣ ኮይኑ። ከመይ ማለት እዩ ሩኩን? ኣይዋ፣ ኣየኖት እየን እተን ሩኩን? እተን 14 ዝዘከርናየን ማለት እየን። እንታይ እንታይ እየን ንሳተን ከኣ? እቲ ጠጠው ኢልካ ምስጋድ፣ ቅራኣት ልፋቲሓ ምቕራእ፣ ከምኡ እውን ርኩዕ ምግባር፣ ካብ ርኩዕ ምምላስ፣ ደው ምባል ካብ ርኩዕ ተመሊስካ፣ ስጁድ ምግባር፣ ካብ ስጁድ ተመሊስካ ኮፍ ምባል፣ መሊስካ እውን እንታይ ክትገብር? ካልኣይ ስጁድ ክትገብር፣ መሊስካ እውን እንታይ ክትገብር? ተርቲብ ክትገብረሉ ነዚ ኣሰጋግዳ እዚ፣ ከምኡ እውን ኣተሻሁድ ኣልኣኺር፣ እታ ናይ መጨረሻ ተሻሁድ ትገብራ፣ ከምኡ እውን ኣሰላት ዓለ ነቢይ ሰለላሁ ዓለይሂ ወሰለም ኣብቲ ናይ መጨረሻ፣ ከምኡ እውን ሰላመት ምምላስ ኣብ ሰላት። እዚ እንታይ ተባሂሉ ይጽዋዕ? እዚ ሩኩን ሚን ኣርካን ሰላት ተባሂሉ ይጽዋዕ። እንተ ደኣ እዚ ደጊምካዮ ከም ብሓድሽ፣ ካብ ሓንቲ ንላዕሊ እንድሕር ደኣ ጌርካዮ፣ እንታይ ትበሃል ማለት እዩ? ኣብ ሰላት ወሲኽካ ትበሃል ማለት እዩ። እንተ ደኣ ወሲኽካ ንስኻ ሕጂ እንታይ ጌርካ ኣለኻ ማለት እዩ? እቲ ሰላት ከተባላሽዎ ስለ ትቕረብ ስለ ዘለኻ፣ ከይተባላሸዎ እንከሎ ነዚ ሰላት እዚ ብምንታይ ጌርካ ትጽግኖ? በዚ ክልተ ስጁድ እዚ ጌርካ ትጽግኖ። ጠብዓን ኣምሲላ ክንወስድ ኢና። እቲ ሚሳል እንታይ ክገብረልና ይኽእል እዩ ማለት እዩ? እቲ ምሳሌ፣ እቲ ኣብነት፣ ያኒ ከፍኩሰልና ነቲ ጉዳይ ይኽእል እዩ ማለት እዩ። ጠይብ፣ ሕጂ ኢልና ኣልቅያም መዓል ቁድራ ኢልና፣ መሰለን ደው ኢልካ ምስጋድ እዚ ሩኩን ምን ኣርካን ሰላት እዩ። እታ ደው ትብላ ድማኒ ንሳ እንታይ እያ ማለት እዩ? ኣብ ሓንቲ ረክዓ ደው ትብላ ሓንቲ ሻዕ እያ። ደው ኢልካ ትቐርእ፣ ዳሕራይ ርኩዕ ትገብር፣ ዳሕራይ ተመሊስካ ሰሚዐ ኣላሁ ሊመን ሓሚዳ ናብ ስጁድ ትኸይድ ማለት እዩ። ሕጂ ሓደ ሰብ እንድሕር ደኣ እታ ሰላት ድሰግዳ ዘሎ ኣርባዕተ ሰላት እንድሕር ደኣ ኮይና፣ መሰለን ሰላት ዙሁር እንድሕር ደኣ ኮይና፣ ኣብዛ ሰላት ዙሁር እዚኣ እንታይ ይገብር ማለት እዩ? እዚ ሰብ እዚ እንታይ ይገብር? ናብ ሓምሸይቲ ይትስእ። ኣብ ራብዐይቲ ረክዓ ክንዲ ኮፍ ኢሉ ኣተሕያቱ ክንዲ ዝኣስር እንታይ ይገብር? ይትስእ። ናብ ምንታይ ይትስእ? ናብ ሓምሸይቲ። ሓምሸይቲ እንድሕር ደኣ ተሲኡ፣ እዚ ሰብ እዚ እንታይ ገይሩሉ ማለት እዩ? ሓምሸይቲ ስለ ዝወሰኸ፣ ቅያም መዓል ቁድራ እቲ ዝበልናዮ ካብቲ ሩኩን ምን ኣርካን ሰላ ስለ ዝወሰኸ፣ እዚ ሰብ እዚ እንታይ ኮይኑ ኣሎ ማለት እዩ? እታ ሰላት ናቱ ናብ ምብልሻው ገጻ ትኸይድ ኣላ። ወሰኸ፣ ዝያዳ ገይሩ ኣሎ ኣብ ሰላት ማለት እዩ። ሕጂ እንታይ ክንብል ኢና? እንተ ደኣ እንዳፈለጠ ገይርዎ ነዚ ጉዳይ እዚ፣ እታ ሰላት ናቱ መጸገኒት የብላን፣ ሰላት ናቱ ባጥላ ትኸውን ማለት እዩ። ተባላሽያ ትበሃል እታ ሰላት። ቀዳመይቲ እዚኣ። እታ ካልኣይቲ፣ ዓፍወን፣ እታ ካልኣይቲ እንተ ደኣ እታ ሰላት ብጌጋ እንድሕር ደኣ ኮይኑ ወሰኻ ገይሩላ፣ እዛ ወሰኻ እዚኣ ዝገበራ፣ እዛ ወሰኻ እዚኣ እንታይ እያ ማለት እዩ? እዛ ወሰኻ እዚኣ መጸገንታ ኣላታ፣ ግን እቲ መጸገንታ ናታ ሩኩን ስለ ዝኾነ፣ እቲ ሩኩን እንታይ ክግበር ኣለዎ? ናብቲ ዝነበርካዮ መጀመርያ ክትምለስ ኣለካ፣ ክትቅጽል የብልካን ኣብቲ ሒዝካዮ ዘለኻ። ኣብቲ ሒዝካዮ ዘለኻ ክትቅጽል የብልካን ማለት እዩ። ተረዲእኩም ኣሕዋተይ? እዚኣ ሕጂ ሽዑ እንታይ ትገብር? ናብ ሓምሸይቲ ምስ ደው ኢልካ፣ ኣብ ሓምሸይቲ ምስ ደው ምስ በልካ እንታይ ትገብር? ኮፍ ትብል፣ ትምለስ ናብታ ራብዐይቲ ማለት እዩ። ቁርኣን ከይቀራእካ፣ ከይወሰኽካ፣ ዝያዳ ከይገበርካ እንከለኻ እንታይ ትገብር? ናብታ ቦታኻ ኮፍ ትብል፣ ትምለስ ማለት እዩ። ኮፍ ኢልካ ተመሊስካ እንታይ ትገብር? ኣተሕያቱ ናትካ ትኣስር። ኣተሕያቱኻ ኣሲርካ ሽዑ እንታይ ትገብር? ሽዑ ሰላመት ትመልስ። ሰላመት መሊስካ ብድሕሪኡ እንታይ ትገብር? ሽዑ ክልተ ስጁድ ትሰግድ ማለት እዩ። ስጁድ ትገብር፣ ኮፍ ትብል፣ መሊስካ ስጁድ ትገብር፣ መሊስካ ኮፍ ትብል። ብድሕሪኡ ኣተሕያቱ ኣይትኣስርን ኢኻ። እንታይ ደኣ ትገብር? ሰላመት ከም ብሓድሽ ካልኣይ ትመልስ። በዚ እታ ሰላት ናትካ እንታይ ኮይና ማለት እዩ? ተጸጊና ትበሃል። እቲ ሩኩን እንታይ ዝገበርካዮ? ድወሰኽካዮ ማለት እዩ። እዚኣ ቀዳመይቲ ምሳሌ ማለት እዩ። ካልኣይቲ ምሳሌ እንታይ ኣላትና? ኣነቅሱ ፊ ኤሽ? ኣነቅሱ ፊ ሩኩን። ኣብ ሩኩን ድማኒ ምጉዳል እንድሕር ደኣ ተረኺቡ ማለት እዩ። ሕጂ ዝያዳ ኣብታ ቀዳመይቲ ኢልና ማለት እዩ። እዚኣ ድማ እንታይ ጌርና? እዚኣ ኸኣ ጉድለት ኣብ ምንታይ? ጉድለት ኣብ ሩኩን ድማኒ ክትርከብ እንኮላ። ሕጂ ቀዳመይቲ ምሳሌ ክህበኩም፣ ካልኣይቲ ድማ መይሰ ክህበኩም እየ፣ መታን ዝያዳ ያኒ ሙማረሳ ክገብረልና፣ መታን ኣጸቢቑ ክርድኣና እቲ ጉዳይ። ሓደ ሰብ ኣላሁ ኣክበር ናብ ሰላት ኣትዩ። ዳሕራይ ክንዲ ኣልፋቲሓ ክንዲ ዝቐርእ እንታይ ይቐርእ እዚ ሰብ እዚ? ድኾነ ሱራ ይቐርእ። ድኾነ ሱራ ቀሪኡ እንታይ ይገብር? ሽዑ ርኩዕ ይገብር። ዳሕራይ እንታይ ይገብር? ስጁድ ይገብር። ኣብ ስጁድ እንከሎ ሽዑ እንታይ ይዝከር? ኣልፋቲሓ ከም ዘይቀረአ ይዝከር። ኣብዚ እዋን እዚ እንታይ ይገብር መሊሱ እዚ ሰብ እዚ? ስለ ዘጉደለ ናብ ምንታይ ይምለስ? ናፍታ ጠጠው ምባል ይምለስ። ምእንቲ እንታይ ክገብር? ምእንቲ ሱረት ኣልፋቲሓ ክቐርእ። ኢዘን እዚ ርኩዕ ዝገበሮ፣ ስጁድ ዝገበሮ ኸ እንታይ ይሕሰብ? እዚ እንታይ ይገብሮ? ካንስል ይገብሮ። ካብ ምንታይ ይጅምር ማለት እዩ? ካብታ ዝተስኣ፣ ካብኣ ቀዳመይቲ ኢሉ ይሓስብ ማለት እዩ። ተክቢረት ኣልኢሕራም ይገብር ዶ? ኣይገብርን እዩ። ንምንታይ? እታ ቀዳመይቲ ተክቢረት ኣልኢሕራም ንሳ እኽልቲ እያ ንዕኡ። እዚ ሰብ እዚ ብኣኣ ገይሩ እንታይ ይገብር ማለት እዩ? ብኣኣ ገይሩ ያኒ ነታ ሰላቱ ይቕጽላ ማለት እዩ። ሽዑ ምስ ተመለሰ እንታይ ይገብር? ሱረት ኣልፋቲሓ ይቐርእ። ብድሕሪኡ ድላዩ ሱራ ቀሪኡ ርኩዕ ስጁድ ገይሩ እታ ሰላት ናቱ ምስ ወደኣ ስለ ዘጉደለ እዚ ሰብ እዚ ኣብዚ እዋን እዚ እንታይ ይገብር? ቀቅድሚ ሰላመት ናቱ ክልተ ስጁድ ይተግብር። ስጁድ ይገብር፣ መሊሱ ይምለስ፣ መሊሱ ስጁድ ይገብር፣ ዳሕራይ ይምለስ፣ ዳሕራይ እንታይ ይገብር? ሰላመት ይመልስ ማለት እዩ። ድሕሪ ትሕያት ምስ ወደአ ክልተ ስጁድ ይገብር፣ ዳሕራይ ሰላመት ይምልስ። እንታይ ማለት እዩ? ብድሕሪኡ ወዲኡ እታ ሰላት ናቱ በተን ክልተ ስጁድ ዝገበረን ጸጊንዋ ነታ ሰላት ትበሃል ማለት እዩ። ካልኣይቲ ምሳሌ ከምጽኣልኩም እየ። እታ ካልኣይቲ ምሳሌ ድማ እንታይ እያ? ሓደ ሰብ መሰለን ያኒ ደው ኢሉ ቁርኣኑ ቀሪኡ፣ ዳሕራይ ርኩዕ ገይሩ፣ ዳሕራይ ስጁድ ገይሩ፣ ሓንቲ ስጁድ ምስ ገበረ እንታይ ይገብር? ሓንቲ ስጁድ ምስ ገበረ፣ ክልተ ስጁድ ዝገበረ መሲልዎ ናብ ምንታይ ይድይብ? ናብታ ካልኣይቲ ረክዓ ይድይብ። ካልኣይቲ ረክዓ ምስ ደየበ ዳሕራይ እንታይ ይዝከር? ካልኣይቲ ስጁድ ከም ዘይሰገደ ይዝከር። ኣብ ምንታይ ይምለስ? ትልቃኢ ናብታ ቦታ እቲኣ ይምለስ። ናብ ምንታይ? ናብታ ስጁድ። ስጁድ ይገብር። ስጁዱ ገይሩ ዳሕራይ እንታይ ይገብር ማለት እዩ? ስጁዱ ገይሩ ድማ ሽዑ እውን ካልኣይቲ ረክዓ ከም ብሓድሽ ይምለስ። እታ ቀዳመይቲ ረክዓ ድሰገዳኸ እንታይ ይሓስባ? ንዓኣ ካንስል ይገብራ። ካብ ምንታይ ይጅምር ማለት እዩ? ካብታ ቀዳመይቲ ስጁድ ገይሩ ዝሰገዳ ካብኣ ይሓስባ ማለት እዩ። ያኒ እዚ ኩሉ ሓረካ ዝገበሮ። ብድሕሪኡ እንታይ ይገብር እዚ ሰብ እዚ? ከዛሊካ ነቕስ ስለ ዝገበረ፣ እዚ ሰብ እዚ ጎደሎ ስለ ዝገበረ፣ ኮፍ ምስ በለ፣ ትሕያቱ ምስ ወደአ፣ ቀቅድሚ ሰላመት ምባሉ ክልተ ስጁድ ይገብር። ክልተ ስጁድ ገይሩ ሽዑ እንታይ ይገብር? ተመሊሱ ኣትሕያቱ ከይኣሰረ ሰላመት ይመልስ እዚ ሰብ እዚ ማለት እዩ። ጀሚል። ሓደ ሰብ እንተ ደኣ እዚ እንታይ ኮይኑ ማለት እዩ? ዝያዳ ወይ ድማ ጉድለት ኣብ ምንታይ እንድሕር ደኣ ዘኪሩ፣ እንድሕር ደኣ ዘኪርዎ። ጠይብ፣ እንተ ደኣ ደይዘከሮ ኸ እዚ ሰብ እዚ፣ እንተ ደኣ ደይዘከሮ ኢላ ምስ ወደአ እቲ ሰላት ናቱ፣ ምጉዳል ይኹን ወይ ዝያዳ ይኹን፣ ምስ ወደአ ሰላቱ እንድሕር ደኣ ዘኪርዎ፣ እዚ ሰብ እዚ እንታይ ይገብር ማለት እዩ? እንተ ደኣ እቲ ግዜ ነዊሕ ደይኮነ ኮይኑ፣ እቲ ፍልልይ ናቱ ኣብ መንጎ እቲ ሰላትን ኣብ መንጎ እቲ ምዝካር ናቱን ነዊሕ እንድሕር ደኣ ደይኮነ ኮይኑ፣ እዚ ሰብ እዚ ከምታ ዘለዋ እንታይ ይገብር ማለት እዩ? ሽዑኡ ስጁድ ይገብር። ስጁድ ገይሩ ድማ እንታይ ይገብር? ሰላመት ይምልስ። በዚ እታ እንታይ ትኸውን? እታ ሰላት ናቱ ትኽክል ትኸውን ማለት እዩ። ጀሚል። ሕጂ እታ ቀዳመይቲ እንታይ ወሲድና? እታ ቀዳመይቲ ናይ ምንታይ ወሲድና? ናይ ኣዝያዳ ወነቅስ ፊል ኣርካን። ሕጂ ረኣይዎ። እዚ ሩክን እዚ እንተ ደኣ ደይተመሊስካ ናብኡ ወይ እንድሕር ደኣ ደይጸጊንካዮ እንታይ ማለት እዩ? እታ ሰላት ናትካ እንታይ ትኸውን? ባጥላ ትኸውን ማለት እዩ። ግድን ናብቲ ቦታ እቲ ክትምለስ ኣለካ። ኣልፋቲሓ ተረሲዕካያ፣ ናብ ኣልፋቲሓ ክትምለስ ኣለካ። እንተ ደኣ ስጁድ ረሲዕካ ኾንካ፣ ናብቲ ስጁድ ክትምለስ ኣለካ። ርኩዕ ተኾይኑ፣ ናብ ርኩዕ ክትምለስ ኣለካ። ኮታ እቲ ዝረሳዕካዮ ኣርካን ደበለ፣ ኩሉ ናብኡ ክትምለሶ ኣለካ። ከም ብሓድሽ ናብኡ እንድሕር ደኣ ደይተመሊስካ፣ እንታይ ኣይገበርካ ማለት እዩ? እታ ሰላት ናትካ ክትጽገን ኣይትኽእልን እያ ማለት እዩ። ሕጂ እዚኣ እንታይ እያ? ናይ ኣርካን ምእንቲ ክንዝክራ፣ ምስተን ዋጅባት ክትከውን እንኮላ እንታይ ክትገብር እያ ማለት እዩ? ምስኣ ክንዝክራ ኢና፣ ምስኣ ከነቃረና ኢና ማለት እዩ፣ ቢሓውሊላሂ ተዓላ። ኢዘን እንታይ ወሲድና? እቲ ዝያዳ ወኑቕሳን ኣብ ሩክን ወሲድና፣ ንሱ እውን ናብኡ ክትምለስ ኣለካ። ናብኡ እንድሕር ደኣ ደይተመሊስካ፣ እታ ሰላት ከም ዘይትጽገን ፈሊጥና። እቲ መጸገኒ ናታ ድማ ክልተ ስጁድ ጌርካ ኢኻ ትጽግና ማለት እዩ። ናብታ ቦታ ተመሊስካ፣ ኣብቲ መጨረሻ ክልተ ስጁድ ጌርካ ትጽግና ማለት እዩ። ጠይብ፣ እታ ካልኣይቲ እንታይ ኣላትና? ኣብ ዋጅባት። ኣብ ዋጅባት እንታይ ክትገብር ማለት እዩ? ጎደሎ ክትገብር ማለት እዩ። ጎደሎ ክትገብር ማለት እዩ። ንምንታይ? ገለ ገለ ዋጅባት ወላ እውን እንተወሰኽካ እንታይ የብሉን? ሽግር ስለ ዘይብሉ ማለት እዩ። ከም ምንታይ? ሓደ ሰብ ሱብሓነ ረቢየል ዓዚም ክብል ኣብ ርኩዕ ናቱ ወላ እውን እንተደጋገመ ዝያዳ፣ ንዚ ሰብ እዚ እንታይ ኣይኮነን ማለት እዩ? ጌጋ ኣይኮነን። መዓስ ደኣ እዩ እዚ ሰብ እዚ ተጋጊኻ ድበሃል፣ ክትጽግኖ ኣለካ ድበሃል? እንተ ደኣ ገዲፍዎ ንዚ ጉዳይ እዚ ማለት እዩ። ሓደ ሰብ ርኩዕ ገይሩ፣ ኣላሁ ኣክበር፣ ኣብ ርኩዕ ምስ ገበረ እንታይ ኣይብልን? ሱብሓነ ረቢየል ዓዚም ኣይብልን። እንታይ ደኣ ይብል? ሱብሓነ ረቢየል ኣዕላ ይብል ኣብ ርኩዕ ኮይኑ። ሱብሓነ ረቢየል ኣዕላ ኣብ ምንታይ ኮንካ ኢኻ ትብላ? ኣብ ስጁድ ኮንካ ኢኻ ትብላ። ንሱ ምንታይ ኢልዋ? ኣብ ርኩዕ ኮይኑ ኢልዋ። ዳሕራይ እንድሕር ደኣ ዘኪሩ ኣብ ስጁድ እንከሎ እንታይ ይገብር? ተማም። ሕጂ ረኣዩ። እዚ ሕጂ እንታይ ኣይገብርን እዩ? ናፍታ ርኩዕ ኣይምለስን እዩ። እንታይ ንኽገብር? ሱብሓነ ረቢየል ዓዚም ምእንቲ ክብል። እንታይ ደኣ? እዚ ብስጁድ ሳህዊ እዩ ዝጽገን። እንታይ ኣይምለስን እዩ? ናብቲ ዝነበርካዮ ቦታ ኣይትምለስን ኢኻ። ከምቲ እንታይ? ከምቲ ሩኩን ምን ኣርካን ሰላት ምስ ኣጉደልካ ማለት እዩ። ኢዘን ሩክን እንድሕር ደኣ ኮይኑ ናብቲ ቦታ ክትምለስ ኣለካ። ዋጅብ እንድሕር ደኣ ኮይኑ ግን ናብቲ ቦታ ኣይትምለስን ኢኻ። እቲ ድረሳዕካዮ ብምንታይ ጌርካ ኢኻ ትጽግኖ? ብኽልተ ስጁድ ጌርካ ኢኻ ትጽግኖ ማለት እዩ። ሕጂ ረኣይዎ፣ እቲ ፍልልይ ከምቲ ዝበልኩኹም ኣብቲ ዝሓለፈ ድሩስ ናትና፣ ፍልልይ ናይ ዋጅባትን ፍልልይ ናይ ኣርካንን እዚ እዩ ድኸውን ማለት እዩ። ሩኩን ብኽልተ ስጁድ ናብኡ ከይተመለስካ፣ ሩኩን ብኽልተ ስጁድ ናብኡ ተመሊስካ እዩ ክጽገን ዘለዎ። ናብቲ ሩኩን ተመሊስካ፣ መሊስካ ክልተ ሰጅዳ ጌርካ ኢኻ ትጽግኖ። እንተ ዋጅባት ግን ናብኡ ከይተመለስካ ብኽልተ ስጁድ ጌርካ እንታይ ትገብር ማለት እዩ? ብኡ ጌርካ ትጽግኖ ማለት እዩ። ኢዘን ሓደ ሰብ እንድሕር ደኣ ኣብ ዋጅባት ኣጉዲሉ ብምንታይ ገይሩ ይጽግኖ? ብክልተ ስጁድ ገይሩ ይጽግኖ ማለት እዩ። ጠይብ፣ ሚሳል ካልእ እንታይ ኣለና? ካብቲ ዋጅባት ማለት እዩ። ኣርባዕተ ረክዓ እንድሕር ደኣ ዝሰግድ ኮይኑ ሓደ ሰብ ኣብተን ክልተ ረክዓ ኮፍ ኢሉ ኣተሕያቱ ክኣስር፣ እዘን ክልተ ረክዓ፣ ኣብ ክልተ ረክዓ ኣተሕያቱ ዝኣስረን ዋጅብ ምን ዋጅባት ሰላት እየን። እንታይ ኣይኮናን? ሩኩን ኣይኮናን እዚኣተን። እተን ሩኩን ኣየነይቲ እየን? ኣብታ ራብዐይቲ ኮፍ ኢልካ ኣተሕያቱ ትኣስራ እያ። ኢዘን ኣብዘን ክልተ ረክዓ እዚኣተን ኮፍ ኢልካ ኣተሕያቱ ትኣስር፣ እዚ እንታይ እዩ ማለት እዩ? ዋጅብ እዩ። እንተ ደኣ ረሲዕካየን ንዘን ኣተሕያቱ ምግባር ኣብተን ክልተ ረክዓ እንታይ ትገብር? ኣብዚ እዋን እዚ እንተ ደኣ ደይብካ ክልተ ረክዓ ምስ ሰገድካ ኮፍ ክትብል ዝግብኣካ ናብ ሳልሳይ ረክዓ እንድሕር ደኣ ደይብካ፣ ምስ ደየብካ እንታይ ኣይትግደድን ኢኻ? ናብቲ ቦታ ክትምለስ ኣይትግደድን ኢኻ። እንታይ ኣይበሃልን እዩ? ኸላስ ኮፍ በል፣ ኮፍ ኢልካ ኣተሕያቱ ግበር ኣይበሃልን እዩ። እንታይ ደኣ እዩ ዝገብር እዚ ሰብ እዚ? ኸላስ እታ ሳልሰይቲ ረክዓ ይክምላ ማለት እዩ። ሳልሰይቲ ረክዓ ይሰግድ፣ ናይ ሰለስተ ተኾይና ብኣ ይውድእ፣ ናብ ራብዐይቲ ረክዓ ይኸይድ። እንድሕር ደኣ ኣርባዕተ ኣላቶ ኮይና፣ ራብዐይቲ ኣላቶ እንድሕር ደኣ ኮይና፣ ሽዑ እንታይ ይገብር? ዳሕራይ ኣተሕያቱ ናይ መጨረሻ ኣሲሩ፣ ብድሕሪኡ እንታይ ይገብር? ብድሕሪኡ ክልተ ስጁድ ይገብር። ክልተ ስጁድ ገይሩ ድማ እንታይ ይገብር? ብድሕሪኡ ሰላመት ይመልስ። በዚ ድማ እታ ሰላት ናቱ እንታይ ኮይና ማለት እዩ? ተጸጊና ትበሃል ማለት እዩ። ኢዘን ፈሊጥና ፍልልይ ናይ ሩክንን ፍልልይ ናይ ዋጅባትን። ዋጅባት ናብኡ ንኽትምለስ እንታይ ኣይትግደድን ኢኻ? ናብኡ ንኽትምለስ ኣይትግደድን ኢኻ ማለት እዩ። ጠይብ፣ እታ ሳልሰይቲ እንታይ ኣላትና? እታ ሳልሰይቲ ኣሸክ፣ ሸክ ምግባር ማለት እዩ። ኣዝያዳ ወኑቅሳን ወሸክ። እታ ሸክ ድማኒ ሓደ ሰብ እንድሕር ደኣ ሸክ ገይሩ፣ ያዕኒ ምስ ደየበ ናብ ካልኣይቲ ረክዓ እንታይ ይብል? ኣነስ ካልኣይቲ ስጁድ ገይረ ድየስ ኣይገበርኩን? ሕጂ እዚ ሰብ እዚ እንተ ደኣ የቂን ኣለዎ ኮይኑ፣ የቂን እንታይ ማለት እዩ? ሙሉእ ብሙሉእ እንድሕር ደኣ ዝተኣማመን ኮይኑ ከም ዘይተግበራ ነታ ስጁድ ናብኣ ክምለስ ኣለዎ። ቁጽሪ ሓደ። ቁጽሪ ክልተ፣ እዚ ሰብ እዚ እንተ ደኣ 50 ካብ 100 ተግቢረያ እየ፣ 50 ካብ 100 ድማ ላእ ስጁድ ኣይገበርኩን እንድሕር ደኣ ኢሉ፣ ከዛሊካ እንታይ ይገብር? የብኒ ዓለ ልየቂን። ኣልየቂን እንታይ ማለት እዩ? የብኒ ዓለ ልኣቀል። እዚኣ ከይተገበረት እያ ትኸውን ማለት እዩ። 50 ካብ 100 ካብ ኮነት ጥርጥር ስለ ዘለዎ፣ በርዱ ናብ ምንታይ ይምለስ? ናብታ ስጁድ ይምለስ። ብድሕሪኡ እንታይ ይገብር ማለት እዩ? ብድሕሪኡ ሰላቱ ምስ ከመለ፣ ዳሕራይ ሰላመት መሊሱ፣ ክልተ ስጁድ ገይሩ መሊሱ ሰላመት ይመልስ ማለት እዩ። ጠይብ፣ እንተ ደኣ እቲ ሸክ ገይርዎ ዘሎ ኸኒ፣ እንድሕር ደኣ እቲ ሸክ ገይርዎ ዘሎ፣ እንድሕር ደኣ የግልብ ዓላ ظንሂ እኑ ገይርዎ እዩ። ከመይ ማለት እዩ? ሓደ ሰብ ይብል፣ ኣንተ ወይሲ ኣብታ ቀዳመይቲ ረክዓ ኣልፋቲሓ ቀሪአ ዶ ወላ ኣይቀራእኩን? ቀሪአ ኢለ ኣይቀራእኩን። ላ፣ ኣስለን ኣነ ከይቀራእኩ ከመይ ገይረ ሰግድ? ኣይሰግድን እየ። 75% ኣነ ቀሪአያ እየ እዛ ኣልፋቲሓ። ኻላስ። እዚ ሰብ እዚ 75% እንድሕር ደኣ ዝምባለ ኣለዎ ኮይኑ ከም ዝቐረኣ እንታይ ይገብር ኣብዚ እዋን እዚ? እዚ ሰብ እዚ ሰላት ናቱ ይክምላ ከምታ ዘላታ፣ ናብ ምንታይ ከይተመለሰ? ናብታ ሩክን ደጥፈኣ ኢሉ ዝጠርጠራ ከይተመለሰ እንከሎ። ሽዕኡ ሰላቱ ምስ ከመለ፣ ኣብ መጨረሻ ዋላ እውን 75% ኣነ እንታይ ገይረ እየ እንተበለ፣ ያዕኒ ቀሪአያ እየ እንተበለ፣ ናይተን ሸክ ድገበረን ናይ 75% ይኹና፣ 10%፣ 20% ሸክ ድገበረለን፣ ናታተን እንታይ ይገብር ማለት እዩ? ናታተን ስጁድ ሳህው ይገብር። ብስጁድ ሳህው ገይሩ ነታ ሰላት ናቱ እንታይ ይገብራ? ብኡ ገይሩ ድማ ይጽግና እዚ ሰብ እዚ ማለት እዩ። ሸክ እንድሕር ደኣ ጌርካ ናብ ምንታይ ኢኻ ትዝንብል? ናብቲ ዝተሓተ ኢኻ ትዝንብል። ላኪን እንድሕር ደኣ ዝያዳ እቲ ሸክ ናትካ እንድሕር ደኣ ናብ ክስታይ ድዘንበለ እንድሕር ደኣ ኮይኑ፣ ናብ የቂን ድዘንበለ እንድሕር ደኣ ኮይኑ፣ እቲ ሰላት ናትካ እንታይ ኢኻ ትገብር ማለት እዩ? ያዕኒ ትክምሎ። ዳሕራይ ናይቲ ሸክ ድገበርካዮ እንታይ ትገብር ማለት እዩ? ክልተ ስጁድ ትገብር። ያዕኒ ስጁድ ኣሳህው ማለት እዩ። ጠይብ፣ ዑለማ እንታይ ኢሎሙና? እቲ ስጁድ ሳህው ኢሎምና ኣብ ዋጅባት ዋጅብ ይኸውን ኢሎም፣ ኣብ ሱናታት ከኣ ሱና ይኸውን ኢሎምና። ከመይ ማለት እዩ? ሓደ ሰብ ዋጅብ እንድሕር ደኣ ገዲፉ ኮይኑ፣ ኣብቲ ዋጅብ፣ ነቲ ዝገደፎ ዋጅብ ስጁድ ሳህው ንኽገብረሉ ዋጅብ እዩ ሰብ እዚ። እንተ ደኣ እቲ ዝገደፎ ኸኒ ሱና እንድሕር ኮይኑ ኸ? ሱና ተኾይኑ ኸኣ ስጁድ ሳህው ንኽገብር ሱና ይኾኖ ነዚ ሰብ እዚ ማለት እዩ። ከመይ ኣብነት ናቱ? ንኣብነት ሓደ ሰብ ኣብተን ቀዳሞት ረክዓ ኣልፋቲሓ ቀሪኡ። ኣልፋቲሓ ምስ ቀረአ፣ ድሕሪ ኣልፋቲሓ ካልእ ሱራ ንኽቐርእ እንታይ እዩ? ሱና እዩ ንዕኡ እዚ ሰብ እዚ። ላኪን እዚ ሰብ እዚ ረሲዕዎ እንታይ ኣይገበረን? ኣይቀረአን። ከይቀረአ ናብ ምንታይ ከይዱ? ናብ ስጁድ፣ ናብ ርኩዕ፣ ናብ ስጁድ ከይዱ። እታ ሰላቱ ኸኣ ወዲእዋ። ኣብዚ እዋን እዚ ይዝክር፣ ኣብታ ቀዳመይቲ ረክዓሲ እንታይ ኣየምጻእኩን ድሕሪ ኣልፋቲሓ? ድሕሪ ኣልፋቲሓሲ ዝኾነ ሱራ ኣየምጻእኩን፣ ሱና ገዲፈ። እንታይ ክገብር ኣለኒ እንድሕር ደኣ ኢሉ፣ እዚ ሰብ እዚ እንተደልዩ ስጁድ ሳህው ይገብር፣ ሱና እዩ። እንተደልዩ ድማኒ ስጁድ ሳህው ከይገበረ እንታይ ይገብር? ነታ ሰላት ናቱ ይድምድማ ማለት እዩ። ነቢይ ሰለላሁ ዐለይሂ ወሰለም ሓደ ግዜ እንዳሰገዱ እንከለዉ፣ ሰጊዶም እታ ሰላት ናይ ምንታይ እያ ነይራ? ናይ ኣርባዕተ ረክዓ ሰላት እያ ነይራ። ምስ ወድኡ ነቢይ ዐለይሂ ሰላቱ ወሰላም ሓደ ሰብኣይ መጺእዎም፣ መን ይብልዎ ነይሮም? ዙል የደይን ይብልዎ እዚ ሰብ እዚ። መጺኡ ኢልዎም ነቢ ዐለይሂ ሰላቱ ወሰላም፣ ያ ረሱላላህ፣ ኣቀሱረት ሰላ? ሰሓባ እቶም ዓበይቲ ኣቡበከር ዑመር ሓፊሮም ነቢ ዐለይሂ ሰላቱ ወሰላም ኣይሓተትዎምን። ፈሊጦም ኣለዉ ኣነቢ ዐለይሂ ሰላቱ ወሰላም ኣብ ክልተ ረክዓ ከም ሰላመት ከም ዝመለሱ፣ ኣርባዕተ ረክዓ ከም ዘይሰገዱ ፈሊጦም ኣለዉ። ሕጂ እሶም ሓፊሮም ስቕ ኢሎም። ዳሕራይ እዚ ሰብኣይ እዚ፣ እዚ ዙል የደይን ዝበሃል ምጽእ ኢሉ እንታይ ኢልዎም ነቢ ዐለይሂ ሰላቱ ወሰላም? ሰላት እዚ ጎዲላ ድያ? ካብ ኣርባዕተ ናብ ክልተ ተመሊሳ ድያ? ኢልዎም። ኢሎሞ ነቢ ዐለይሂ ሰላቱ ወሰላም፣ ማ ቀሱረት፣ ኣይጎደለትን። ሰላት ዙሁር ኣርባዕተ ረክዓ እያ። ዳሕራይ ኢልዎም ነቢ ዐለይሂ ሰላቱ ወሰላም፣ እሞ ኣጉዲልኩም ኣለኹም? ላ፣ ኣየጉደልኩን ኢሎሞም ነቢ ዐለይሂ ሰላቱ ወሰላም። ዳሕራይ እንታይ ኢሎሞ ነቢ ዐለይሂ ሰላቱ ወሰላም? ኢሎሞም ነቶም ሰሓባ፣ እዚ ዙል የደይን ድብሎ ዘሎስ ትኽክል ድዩ? ኣነስ ኣጉዲለ ድየ ብሰላት? ኢሎሞም እቶም ሰሓባ ነቢ ዐለይሂ ሰላቱ ወሰላም። እንታይ ኢሎሞም እዞም ሰሓባ? ኢሎሞም ነቢ ዐለይሂ ሰላቱ ወሰላም፣ ያ ረሱላላህ፣ ነዓም፣ ኣጉዲልካ ኢኻ ያ ረሱላላህ ኢሎሞም። ክልተ ረክዓ ኢኻ ሰጊድካ ኢሎሞም። ዳሕራይ በሉ ኢሎሞም ነቢ ዐለይሂ ሰላቱ ወሰላም፣ ተሲኦም ኩሎም ንዑ በሉ ንስገድ ኢሎም። እንታይ ኣምጺኦም? ክልተ ረክዓ ሰጊዶም ኣነቢ ዐለይሂ ሰላቱ ወሰላም። ድሕሪ ክልተ ረክዓ ሽዑ እንታይ ገይሮም? ድሕሪ ክልተ ረክዓ ሰላመት ምስ መለሱ ነቢ ዐለይሂ ሰላቱ ወሰላም እንታይ ገይሮም ማለት እዮም? ብድሕሪኡ ያዕኒ ስጁድ ሳህው ገይሮም መሊሶም ሰላመት መሊሶም ማለት እዮም። ካብዚ ዑለማ ብዙሕ ዕልሚ ኣምጺኦምልና እንታይ ዝገብር ማለት እዩ? በዚ ስጁድ ሳህው ጌርካ ሰላትካ ከም ዝድምደም ኣምጺኦምልና ዑለማ ማለት እዩ። ኢዘን ናይ ሎም መዓንቲ ደርሲ ዝወሰድናዮ ኣሕዋተይ ብዛዕባ ስጁድ ሳህው ወሲድና። ጠብዓን እዚ ስጁድ ሳህው እንታይ የድልዮ? ብዙሕ ምሳሌታት የድልዮ። እቲ ሰብ እንታይ ክገብር ምእንቲ ኣጸቢቑ ክርድኦ። ግን እቲ መእሰሪ ናቱ እንታይ እዩ ዘለና ኣሕዋተይ? እቲ መእሰሪ ናቱ ኣብ ምንታይ ይኸውን ስጁድ ሳሁ? ኣብ ዝያዳ ወይ ኣብ ጉድለት ወይ ኣብ ሸኪ። ኣብዘን ሰለስተ ነገራት እዚኣተን እንታይ ክትገብር ኣለካ ማለት እዩ? ስጁድ ሳሁ ክትገብር ኣለካ ማለት እዩ። ከምኡ እንድሕር ደኣ ጌርካ እታ ሰላት ናትካ ትጽገን። ጠብዓን እቲ ሩክን ናብኡ ናብቲ ቦታ ክትምለስ ኣለካ። ብድሕሪኡ ስጁድ ሳሁ ትገብር። ዋጅብ ግድነት ኣይኮነን ናብቲ ዝጉደልካዮ ክትምለስ፣ ግን እታ ሰላት ድማኒ ብስጁድ ሳሁ ጌርካ ክትጽግና ድማኒ ግድነት ይኸውን። እቲ ዝገደፍካዮ ሱና እንድሕር ደኣ ኮይኑ ኸኣ እንተ ሰገድካ ስጁድ ሳሁ ሱና ይኾነልካ፣ እንተ ገደፍካዮ ድማኒ ወላ ሓንቲ ሽግር የብሉን፣ እታ ሰላትካ ትጉድኦ ነገር የብሉን ማለት እዩ። نسأل الله سبحانه وتعالى أن يفقهنا في الدين ويعلمنا التأويل። ረቢ ስብሓንሁ ወተዓላ ፉቃሃ ፈላጣት ክገብረና ኣብዚ ዲን ንልምኖ ንረብና ስብሓንሁ ወተዓላ። ከምኡ እውን ረቢ ስብሓንሁ ወተዓላ እቲ ዲን ናቱ ድማኒ ፎኩስ ክገብረልና እንዳለመና ናይ ሎም መዓልቲ ደርስና ኣብዚ ክንውድእ ኢና። ኣብቲ ድመጽእ ደርሲ ረቢ ስብሓንሁ ወተዓላ ብሰላም ከራኽበና እንዳተተምነና፣ وصلى الله وسلم وبارك على عبده ورسوله محمد وعلى آله وصحبه وسلم تسليما كثيرا. والسلام عليكم ورحمة الله وبركاته. ክቡራት ኣሕዋተይ፣ ክቡራት ኣሓተይ፣ ተኸታቲሉ ድመጸኩም እዚ ቅንያት እዚ ድሩስ ብዛዕባ ፊቕሂ ክኸውን እዩ። ፊቕሂ እንታይ ማለት እዩ? እሱኸ እንታይ በልጸ? ዑለማ ክጅምሩ እንከለዉ ኩሎም ፉቃሃ እቲ ኪታብ ናቶም እንተ ደኣ ግንጽል ኣቢልካ መጀመርያ ኣብ ኪታብ ናይ ፊቕሂ እንታይ ኢኻ ትረክብ? ኪታብ ጠሃራ። ወርቂ ወይ ካብ ብሩር እተሰርሐ ኣዋኒ ክህልወና ብጣዕሚ እዚ እንታይ እዩ ማለት እዩ? ሓደ ሰብ እንድሕር ደኣ ሕማም ኣለዎ ኮይኑ እሞ እቲ ሕማም እቲ ጉድኣት ከምጽኣለይ ይኽእል እዩ ነብሰይ ተተሓጺበ ወይ ውድእ ተገይረ እንድሕር ደኣ ድብል ኮይኑ ኣይግደድን እዩ ነብሱ ክሕጸብ። እንታይ ደኣ ካብቲ ፍጥረት ናታ ኣላህ ጀለ ወዓላ ወርሓዊ ጽግያት ገይሩላ። እዚ ጽግያት እዚ ደም ድወጻ ንዕኡ ድማ ደንብታት ገይሩሉ ረቡና ስብሓን። ዝሓለፈ ድሩስ ዝወሰድናዮ ብምሉኡ ብዛዕባ ኪታብ ኣጠሃራ ነይሩ። ሎማዓንቲ ካብ ኪታብ ኣጠሃራ ወዲእና ናብ ኪታብ ኣሰላ ክንኣትው ኢና።